በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። እንተ ዘይሐምም ኔሬ አይም ተነሳሕኩን። መንፈሳዊ ስነ ጽሑፍ ቀዳማይ ክፋል። ንኽጽሕፍ መደብ ዝገበርኩ ሕጂ ስጋይኩ ዳኣምስ ጀመረ ዳርጋታ ኻብዛ ሓላፊት ዓለም ዝፋንወላ ሰዓት ኣብ ትቐርበላ ዘላ እዋን እዩ። ኣብ ጉዕዞ ዓለም ዝመቀረን ዝበለጸን ነገር መንገዲ እግዚኣብሔር ጥራይ ምዃኑ ኣብ ዝቐረበ እዋን ይበርሁለይ። ከመይ ብሓቂ ዓለማዊ ነገራት ግዜውን መጥፍእን እዩ። ነዛ ሕጂ ትፈርስ ዘላ ስጋይ ንምሕጓስ ይምበር ነቲ ኣምላኽ ዝሃበኒ መንገዲ ክማለለሲ ፍቐድኩን ምውዳእ ክሰስኒ እምበር እቲ ሕማቕ ልማድ ንኽኣትዎ ዝተባባዓኒ ሮቤት ዝበሃል ዓርከይ ነይሩ። ኣብቲ ጉዕዝ ዕብዳን ዝተላለኽዎን ደቂ ኣንስትዮ ኣዝየን ብዙሓት ስለ ዝነበራ ብምድንጋር እሞ ንክንደይ ዘየስሓትኩ ንዝሓልፍ ሓጎስ ዘይሓልፍ በደል እናፈፀምኩ ንስጋይ ፍፁም ኣርጊሰ እያ። ግን ከዓ በቶም ገለ ሽዑ ንቤተ ክርስቲያን ክማለሱ ዝሪኦም ዝነበርኩ መንእስያት ይግረም ዳኣ ነበርኩ። እንታይ ዓይነት ፍጥረት እዮም እዚኦም? እዚ ብዓላነ ዘለና ህይወት ተሓቢእዎም ኣሎ እምበር እንተ ዝኣትውዎስ ካባና ምጎድድ ነይሮም ዝብል ዘረባ ናይ ረቤል ዓርከ እዩ። እንተ ኣነ ግን ቃል እግዚኣብሔር ክንገር እንተሰምዐ ቁርብ ሓጢአተይ ዝክር እሞ ጸኒሐ ግን ይርስዕ። ኣብ ጉዕዞ ንእስነት ንእግዚኣብሔር ምፍራሕ ዘይተለምደ እዩ። ከመይ ዝበዝሐ ካብ ህዝብና ብእግሩን ብኢዱን ክተሓዝ ምጀመር እዩ ናብ ቤተ ክርስቲያን ዝወይ። እዚ ግን ካብ ኣሕዋ ደቂ ቤተ ክርስቲያን ከም ዝተምሃርክዎ ናይ ጌጋ ጌጋ እዩ። ክፉእ መዓልታት ከይመፀ ባሃ ይብለንን እትብለሉ ዓመታት ከይቀረበን ከሎ ብመዓልታት ንእስነት ካነ ፈጣሪኻ ዘክሮ ጽሑፍ እዩ። ሰላብ ዓራት ምውዓለይን ደቂ ቤተ ክርስቲያን ምፍላጥ ኣይነ ነዛ ጠቕስ እዚኣ ዝፈለጥኩ። ንእግረ መንገደይ ከዓ ንዅልኻትኩም መንእስያት ነዛ ጠቕስ እዚኣ ንኽትፈልጥዋን ንኽትፈትውዋን ይመክር። ናብቲ ከምዚ ዓይነት ዘረባ ክዛረብ ዘገደደኒ ታሪክ ህይወተይ ክመልሰኩም ገዛናን ገዛ እንዳረቤል ዓርከይን ጠቓጠቓይ ነይረን። ምስኡ ካብ ቀደም ብሓደ ሰብ ዝነበርና ልክዕ ከም ኣሕዋት ነይሩ ትፍቕርና እንታይ ከምዚ ሓሰብና ከዓ ኣብ ንግብዘሉ ዝነበርና እዋን ሙሉእ ሓሳባትና ናይ ለይታዊ ትልህትን ፍቐዶ ጓይላን ኮነ ሮቤል ሓደ ነዲ እዩ ነይሩ። ኣዲኡ ኣምሂረን ኣብ ዝብፃሕ ከብፅሖ እዩ ነይሩ ትመደበን። ሮቤል ግን ነዲኡ ብዙሕ ግዜ እዩ ዝደናግረን ነይሩ። እንተ ኣነ እሞ ኣብ ገዛይ ከማዝዩ ጥዑይ ሰብ እዩ ዝመሓለይ ዝነበረ። ክገርመኩም ኣቦይ ካህን ሓወይ ከዓ ድያቆን እዮም። ኣብቲ ናቶም መስመር ንኽኣቱ ኣቦይ ብዙሕ ግዜ እንተመዓዱኒ፣ ኣነ ግን ካብቲ ናይ ቅዱሳን ዜማታትን ናይ እግዚኣብሔር ፍቕሪ ምስጋናን ኣብዚ ዘለኹ ኩነታት ዘብፅሓኒ ዓለማውነትን ናይ ንእስነት ዕንድራን እየ መሪፀ። ጣዕሚ ንእስነት ምስ ኣተኻዮ ዝሓልፍ ኣይመስለካኒ። ብሓቂ ከዓ ጥዑም ዕረ ኮይኑ ረኺበዮ። ደወል ቤተ ክርስቲያን ሰዓት ሓደ ለይቲ ክድወል ከሎ ኣቦይን ሓወይን ተንስኦም ናብ ቤተ እግዚኣብሔር እዮም ዝግስግሱ። ኣነ ግን ይትረፍ ክተንስእ ነቲ ደወል እውን ሰምዐ ይፈልጥን። ደወል ግን ንስለ ምድዋል ኣይኮነን ዝድወል ነይሩ። ኣንቱም ደቂስኩም ዘለኹም ንቕሑ ንዑ ንእግዚኣብሔር ወድሱ ኣመስግኑ ጊዜ ጸሎት ኣኺል እዩ ዝብል ዝነበረ ነዚ ፃውዒት እዚ ግን ድቃስ እየ ዝሕልፎ ነይረ። እቲ ደወል ግን ንካህናት ጥራይ ዘይኮነስ ንዅሉ ሰብ እዩ ዝምልከት። ንምዃኑ ከመይ ገይረ ክተንስእ? ኣብ ዝወዓልኩ ውዒለ ፍርቂ ለይቲ ገዛ እናእተኹ ድኣ ከመይ ገይረ ቤተ ክርስቲያን ክርክበሉ? መቸም ኩሉ ዝብሎን ዝፅሕፎን ዘለኹ ንምህሮ ስለ ዝኾነ ሓደ ግዜ ምስ ረቤል ዓርከይ ዝገበርናዮ ክነግረኩም። ሰዓት ሰለስተ ነለይቲ ኣቢሉ ይኸውን። ከምቲ ናይ ዘውትር ልማድ ጌርናዮ ዝነበርና ሓጢኣት ንምትክባር ኣብ ጉዕዞ ዕብዳን ኣብቲ ናትና ዓላማ ዝረኸብናን ደቂ ኣንስትዮ ሒዝና ቦታ ከምሰኣና ነቲ ፅዩፍ ነገር ኣብቲ ከባቢ
ቅዱሱን ሕፍሩን ቤተ እግዚአብሔር ፈጺምና አሰርናይ ጽያፍና ከልገስናዮ ከድና ከም ጅግነትን ትብዓትን ቆፂርና ኸዓ መሲዕ ረኽትና ዓለልናሉ ሽዑ ዘይርስዖ ኣቦይን ሓወይን ለይቲ ብምትንሳ ናብ ቤተ ክርስቲያን ክመፁ ንሕና ኸዓ ንገዛና ክንከይ ስለ ዝረኣናዮም ብጸልማት ኣላኪስና ዓለፍናዮም። እዚ ሰይጣናዊ ስራሕ ግን ውዒሉ ሓዲሩ ከም ዝቐስፈና ሓሲብና እውን ኣንፈልጥን ኢና። ዝሕዝን እዩ። ኣብ ቅድሚ እግዚኣብሔር ብዙሕ ሓጢኣት ሰሪሕና። እዚ ዘለናዮ ዘመን እውን ሓጢኣት ከም ምዕባለ ኮይኑ ነጊስሉ ዘሎ እዋን እዩ። ንስድራ ቤትና ንደናግር ዘለና ዳ ኣይመስልና ነይሩ እምበር ብነፍስና ንፀወት ከም ዝነበርናስ ብድሕሪ ሮቤር ዓርከይ ብማት የፈሊጠ እቲ ግዜ ቅድሚ ዓመ ከምዚ እዋን ነይሩ። ምስ ሮቤል ኣብቲ ልሙድ መንገዲ ሓጢኣት ኣምሲና እናተመለስና ሮቤር ዓርከይ ክሓምም ጀመረ። ኣነ ግን ስለ ዘይተገደስ ኩሉ ንገዙ ኣብፅሐ ንገዛይ ገጸይ ገስገስኩ። ኣብቲ ሰሙንቲ ግን ሮቤል ሕማም እናበርትዖ ስለ ዝኸደ ካብ ግዜ ናብ ግዜ ነብሱ ክደክም ስለ ዝጀመረ ምስተን ከም ብለን ዓይነን ዝካናኸንኦ ዝነበረ ኣድኡ ንሕክምና ወሰድናዮ። እቲ ብዋዕ ንእስነት ዝሓምምን ዝደክምን ዘይመስል ዝነበረ ሮቤል ሽዑ ግን እዝኑ ውዲቑ። ሓካይም መርሚሮም ጥርጣር ግዲሕ ዲሮምሉ ኮይኖም ደም መርመራ ክገብርሉ ሓተትዎ። ሮቤል ብጣዕሚ ስለ ዝፈርሀ ንእሎቱ ኸንቀጥቅጥ ተዓዚበዮ። ተስፊት ሓወይ ነደይ ኣፋንዋ በጃኻ ኣፋንዋ ነብሰይ ከም ገለ ይገብረንሎ በለኒ እንታ ኾንካ ተመሊሰ ሓትትክዎ። ስምዓኒ እንዶ በጃኻ ባዕለይ ሒዝዮ ክመጽኤልካ ነደይ ኣፋንዋ በለኒ ሮቤል እናንጸርጸረ። ስብሃት ለእግዚኣብሔር ወለ ወላይቱ ድንግል ወለ መስቀሉ ክቡር ኣሜን። ካልኣይ ክፋል ይቕጽል።